كما يكنيكم كبرات يحوات كاب እግዚአብሔር አቦናን ካብ ጌታና ኢየሱስ ክርስቶስን ጸጋን ሰላምን ናአኻትኩም ይሁን ራብአይ ክፋል መጽናዕት መጽሐፍ ኤፌሶን በማልቲ ክንቀጽልና እግዚአብሔር ይመስገን ኤፌሶን ምዕራፍ 2 ካብ ቁጥር 1 ክሳብ 10 ዘሎ ክፍሊ ክንድሪና ኩላትና ናብዚ ክፍሊ እዚ ኬድና በህብረት በመንባብ ናይሎም ማልቲ መጽናዕትና ክንጀምር በፍቅር አምላኽ ይእድመኩም ኤፌሶን ምዕራፍ 2 ካብ ቁጥር 1 በስም ጌታ ኢየሱስ ከምብቦዬ ንስኻትኩም ቀደም ከንብረት ዘዓለም እዚኣ ከምቲ መንፈሱ ህጂ ኣብቶም ደቅ ዘይምእዛዝ ዝገብር ዘሎ ሓለቃ ስልጣን አየር እተመላለስኩም በበደልኩምን በአበሳኹምን ሙታት ዝነበርኩም ናአኻትኩም ሕያዋን ገበረኩም ነና ሁላትና ኸኣ ነቲ ናይ ስጋን ናይ ሓሳባት እንድሌትን እናገበርና ቀደም ብትምኒት ስጋና ምሳታቶም ነበርና ከምቶም ካልኦቱን ببحرنا دق قطع نبرنا جناخ تبمهرت هبتام زخنا أملاخ من تتا بأزف كرنا أباي فقرو نانا ببدلنا موتات كل ناس بس كريستوس حيوان كبرنا بتسجئهم زدحنكم مسؤول أتنسأنا أبتزمت الزمانات بياونتهم تبلوت حاب تسجئوا بكريستوس يسوع سابتاتنا من تخري أبسميات بكريستوس يسوع مسؤول أقمتنا حدكوا كيمكاسي كاب جبري يكونن مو بأمنات بتسجئهم زدحنكم زخاء وهبت أملاخ ينبر كابخاتكم أيكونن فطراتو إنامو نتأملاخ كنملال سلويلو كأدم زدالو وسناي جبري بكريستوس يسوس اتفترنا إناي أبز حلف ثلاثة كفلي إفيسون مراف حادة إنا رينايا مراف حادة كسر حادة كسر غلطن سلامتا نايب أولوسيو كما توي نزخف لزرينا كاب كسر ثلاثة كساب 10 4 تزلو دما أولوس سلاتي زرخبنا يوم منفساوي برغت نعملخ زمسجنو مسجانايو نوح مسجانا كاب كسر ثلاثة كساب 10 4 أقربو كاب كسر 10 تحمشته كساب 23 نزلو دما إذا منفساوي برغت كرد أمتان زسأليو سألوتيو إنت لبونهم كغفات منفس تباب منفس مقلات كوهابهم موسلست نجارات دما كفل تسأليو تسفاتوهم سكدوسان كله زرخبوه زورسوه رستي كمون دما نتستقبلوه حلف زلوه منفس كفلتو زسأليو سألوتيو بقر أم مقراف كل التغنبات سحكلنا زي باولوس أب مقراف حدا زمس جنلون دما كردهم زسأليو منفساوي برخت انتاي كم زخونا كزرزري جمر مراف كلتا كاب قطر حدا كساب 10 تينا لما التنري كاب قطر حدا كساب 3 مراف كلتا زلو ندريت ملس بمبال فطرتاوي سب ويدما بكريستوس يسوس اب زي نبرنالو غيزي هيوتنا انتاي يمثل كم زنبره زذكرنا كاب قطر 4 كساشو اتدما تزرغبنا يو حدش مننت حدش هيوتن برغتن يزرزرلنا قطر شمونتن تشعتن كما يكم زرخبنا يو ينقرمو اب قطر 10 مسدهنا كنملالسلو زغبانا يوت يزنقرنا سلازي هجي نزكف لزي بب حدن بقر كنريو እግዚአብሔር ይመስገን كم تقدم زبلكو قطر 1 كساب 3 فطرتاوي ሰብ ወይ ድማ ንደሪት ምልስ አቢሉ ቅድም ክርስቶስ ኢየሱስ ዝነበረና ህይወት መንነት እንታይ ከም ዝመስል እዩ ጳውሎስ ዝነግረና አብሉይ ኪዳን እስራኤላውያን ኩል ጊዜ ንደሪት ክጥምቱ ማለት እግዚአብሔር በከመይ አይነት ምድሃን ከም ዘድሃኖም ካብ ግብጺ ከመይ ገይሩ ከም ዘውጽኦም የዘክሮም ኣብ ሐድሽ ኪዳን ድማ ኩል ጊዜ ናብ መስቀል ክንጥምት እተስተገብረልና ምድሃን ክንርኢ መጽሐፍ ቅዱስ ነዚ ብዙ ጊዜ ዘሪኤና ወይ ድማ ዘተባባአና ነገር ጳውሎስ ድማ ኣብዚ ክፍል እዚ ዞም ሰብ ኤፌሶን بغمي عينت برغت كمز تبارخو انتاي كمز رخبو بزرزر يقلص مالتو እግዚአብሔር አምላኽ ዝተመስገነ ይሁን ቅድም ግን ናብዚ ዝረኸብና ዮ በረኸት ቅድም ምዝርዛሩ አብዛ ክፍለ ዚኣ ካብ ቁጥር 1 ክሳብ 3 ምልስ አቢሉና ንድህሪት ምልስ አቢሉ ከመይ ከም ዝነበርና የሪኤና ህጂ ጳውሎስ ካብ ቁጥር 1 كساب 3 ندريت ملس أبيلو كريئي كاللو زتقملو قوانقوا كنستبللو يدلي نسخاتكم زبل نقر اللو ببدلكم بأبساهم يبل
ኣብ ቁጽሪ 1 ኣብ ቁጽሪ 2 እዞም ዝጽሕፈሎም ዘሎ ሰብ ኤፌሶን ካብ ኣሕዛብ እዮም ዝሓለፈ ግዜ ከም ዝረአናዮ ስለዚ ንስኻትኩም ብዝብል ናብኦም እናመላኸተ ከመይ ዓይነት ኩነታት ከም ዝነበሩ ይነግር በተመሳሳሊ መንገዲ ሮሜ እንደህሪና ምዕራፍ 1 ክጅምር ከሎ ብዛዕባ ናይ ኣሕዛብ ውድቀት እዩ ዝነግር ኣብ ምዕራፍ 2 ሮሜ ግን ኣይሁድውን ከም ዝወደቁ በመንጋሪዮ ጳውሎስ ድቅጽል ስለዚ ኣብዚ ክፍል እዚ ወን ንስኻትኩም እናበለ ናብኦም ዘመላኸት ዝነበረ ጳውሎስ ኣብ ቁጥሪ 3 ግና ንገዛእ ርሱ እሱ ኣይሁድ እዩ ካብ ወገን ኣይሁድ እዩ ስለዚ ንሕና ሁላትና ኸኣ እናበለ ድማ ሕጂ ንኹሉ ሰብ ውድቀት ከም ዝመጾ ገዛእ ርሱን ኣብዚ ጠቕሊሉ የእትዩ ክገልጽ ከሎ ንሪኦ ማለት እዩ እግዚአብሔር አምላኽ ዝተመስገነ ይኹን ኣብ ሮሜ ምዕራፍ 1 ምዕራፍ 2 ምዕራፍ 3 ብዛዕባ ውድቀት ሰብ በሰለስተ ምዕራፋት ብነዊሕ ክፍሊ ንዝገለጾ ናይ ሰብ ውድቀት ኣብዚ ግን ብሰለስተ ጥቕስታት ኮንደንስድ ገይሩ ናይ ሰብ ውድቀት ናይ ሰብ ቅድሚ ክርስቶስ ኢየሱስ ዝነበሮ መንነት ፍጥረታዊ ሰብ እንታይ ከም ዝመስል ብሰለስተ ጥቕስታት ይሪእና ስለዚ ከም ዝበልክዎ ኣይሁድ ይኹን ኣሕዛብ ኩሉ ይወዲቁ ሮሜ ምዕራፍ 1 ናይ ኣሕዛብ ምዕራፍ 2 ናይ ኣይሁድ ኣብ ምዕራፍ 3 ድማ ኩሎም ሓጢኦም ክብሪ ኣምላኽ ድማ ሲኢኖም ብምባል ኩሉ ኣይሁድ ይኹን ኣሕዛብ ከም ዝወደቀ በመንጋሪዩ ዝጅምር ስለዚ ኣብዚ ክፍሊ ዝወን ኣብዘን ሰለስተ ጥቕስታት ውድቀትና እዩ ዝነግረና ዝነበረና ቅድሚ ክርስቶስ ኢየሱስ ዝነበረና መንነት እዩ ዝነግረና ብሰለስተ ሓሳባት ካብዚ ሰለስተ ጥቕስታት ማለት እዩ ነቲ ፍጥረታዊ ሰብ እንታይ ከም ዝመስል ክንሪኦ ባሂብለኒ ቀዳማይ ግዙእ ወይ ድማ እሱራት ነርኩም ዝብሎ ሓሳብ እዩ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሃለቃ ስልጣን ኣየር እተመላለስኩም ይብል እጂ ተመላለሱ ኢኹም ነርኩም ምምልላስ ናይ ህይወት ዘለዎ ናይ ሓደ ጥዑይ ነገር ይዝመስል ግን እቲ ምምልላስ ከሪአና ከሎ በሃለቃ ስልጣን ኣየር እተመላለስኩም ይዝብል ስለዚ እቲ ሪሞት ኮንትሮል ኣብ ኢድ ጸላኢ ኣብ ኢድ ሰይጣን ይነሩ ንሱ ይነሩ ናብዝን ዘመላለሰኩም ዝነበረ ይዝብሉ ስለዚ ብምንታይ ከም ተገዛእና ድማ ኣብ ውሽጢ እዚ ግዙኣት ነርኩም እሱራት ይኹም ነርኩም ኣብ ዝብል ሓሳብ ሓደ ሰለስተ ነገራት ድማ ድጠቕሰን ኣለዋሞ ነአን ብምዝርዛር ድማ ክንሪአን ሓደ ግዙእ ዝነበርናሉ ነገር ንምንታይ እዩ እንደሪልና ዓለም ከም ንብረት እዛ ዓለም እዚኣ ዝብል ሓረግ ንረክብ ቅድሚ ክርስቶስ ኢየሱስ ዝነበረና ህይወት ከም ንብረት እዛ ዓለም እዚኣ ዓለምና ገዛኣትና ኢና ንነብር ዝነበርና ስለዚ ነዞም ሰባት እዚኦም ውን የዘክሮም እዩ ዘሎ ቀደም ትመላለሱ ከለኹም ኣብዛ ምድሪ እዚኣ ግዙኣት ይኹም ነርኩም ንብረት ናይ ዓለም ይኹም ነርኩም ዓለም ከም ዝደለየቶ ናብዝን ተብለኩም ዝነበርኩም ሰባት ይኹም ነርኩም እሞ ዘክሩ ነዚ ዘዘክር ዘሎ እግዚአብሔር አምላኽ ይመስገን ብዙ ግዜ ነደሪት ክንዝክር ከሎና ተዛሓለፈ ከምዝን እግዚአብሔር ገይሩለ ኢልና ክንምለስ ከሎና ሓደ ግዜ ንዝክሮ ብዛዕባ ቀደም ሲኢና ነይረ ሕጂ ረኺበ ከምዚ ኣይነበረንን ከምዚ ጎዲሉን ነይሩ ሕጂ ረኺበ እሱን ጽቡቕ እዩ ክነመስግነሉን ይግባእ እዩ ብዝበለጸ ግን ድማ ንደሪት ምልስ ኢልና እግዚአብሔር ካበይ ከም ዘውፅአና እግዚአብሔር እጂ እንታይ ከም ዝገበረና እንታይ ድማ ኣበይ ድማ ከም ዘቐመጠና ክንርኢ ከሎና ክንሪኦ ዝግባአና በአይነ ዘለዓለማዊነት በአይነ እዚ ምድሃን በአይኒ መንፈሳዊ ዝረኸብናዮ በረኸት ክንሪኦ ግን ኣዝዩ ኣገዳሲ እዩ ስለዚ ዓለም ትገዝኣኩም ያ ነራ ዓለም ናብትን ተብለኩም ሰባት ኢኹም ነርኩም ከም ንብረት እዛ ዓለም እዚኣ ኢኹም ዝነበርኩም ይበል ቀፂሉ ድማ እንሪኦ ቀደም ትዝገዝኣና ዝነበረ ካለ ነገር ብትምኒት ስጋና ምሳታቶም ንነብር ነበርና ናብራና ብትምኒት ስጋ እዩ ነይሩ ዝደለኹምሞ ትገብሩ ደይኮነስ ትምኒት ስጋ ዝበሃል ነገርሲ ኣሲሩኩም ገዚኡኩም ነይሩሞ ብኡይኹም ነርኩም ትነብሩ ዝነበርኩም ይዝብለና ዘሎ እግዚአብሔር ይመስገን
بسالساي درجه دما انريو كمتي منفسو حجي اباتاتهم دق زي مزاز زغبر زلو حلقا سلطان اير يبلو حلقا سلطان اير سيطان باقلو اب تحتيو اب غزاتو يقوم نيركو اسرائيلاويان ايهوداويان مكهو نيرو ابونا ابراهام يبلو نيرو ነገር ግን ክርስቶስ ኢየሱስ ካብበሁም ካብ ዲያብሎስ ይልዎ ሓደ ፍጥረታዊ ሰብ በክርስቶስ ኢየሱስ እንተዘየለ አብኡ እትከፉ እዩ ስለዚህ ቀደም ዝነበርኩምሞ ክትመለሱ ከለኹም ክትዝክሩ ከለኹም ዝገዛአኩም ዝነበረ ሰይጣን ከም ዝነበረ በተሐለቃ ስልጣን አየር ትመላለሱ ከም ዝነበርኩም ግዙአት እሱራት ከም ዝነበርኩም ሲ አይትረስኡ ከምቲ ንእስራኤላውያን ባሮት ይኹም ነርኩም አብ ግብጺ ባሮት ይኹም ነርኩም እና በለ ዘዘክሮም ማለት አብ ብሉይ ኪዳን አብ ዘጸአት ተን 10 ትእዛዛት ክወሃብ ከሎ ታራብአይ ትእዛዝ ንሰንበት ቀድሳ እትብል ትእዛዝ አብ ዘጸአት ክትቀርብ ከላ ምስ ሓደ ምክንያት ያተታሂዛ እግዚአብሔር አምላክ ከማን በሻበይት ማዓልትስ አሪፉ እዩ በዝበል እዩ አብታ ዘዳግም ድማ ነዚያ ከም እንደገና ድገም ከላ ዘተሐዛ ግን አብ ግብጺ ባሮት ከም ዝነበርኩም ዘክሩ እዩ ባሮት ስለዝነበርኩም እቲ ናጽነት ስለዘይነበርኩም ንአምላክ ክትቅድሱ ሰንበት ያሎሚ ንእግዚአብሔር ያሎም ክትብሉ አይትخلوني ይኹም ነርኩም እቶም ገዛአትኩም የስሮኹም የምነሮም እጅግና ነፃ ገይሩኩም አሎ እግዚአብሔር ካበይና አይነት ባርነት ከም ዘውጻአኩም ዘክሩ ብዝብል ይታ ትእዛዝ ተቀሚጣ ዘላ አብዙንም በአርብ ጳውሎስ ግዙአት ይኹም ነርኩም ዓለም ትምኒት ስጋ ሰይጣን ባዕሉ ዝገዛአኩም ዝነበርኩም መዃንኩም ዘክሩ ይብለና እግዚአብሔር ይመስገን ካላይ ድማ ዘፍጥረታዊ ሰመንነቱ ክነግረና ከሎ በበደልኩምን በአበሳኹምን ሙታት ዝነበርኩም ይብለና በክርስቶስ ኢየሱስ ዘየለ ፍጥረታዊ ሰብ ሙት እዩ እጅ ቁርብ ከደናግረና ዝኽእል በጣም ይዘተማህረ ጽቡቅ ፍልጠት ዘለዎ በብዙ ትምርት ዝበልጸገ ሰብ ስነ ምግባሩን በጣም ጽቡቅ ዝኾነ ጽቡቅ ስነ ምግባር ዘለዎ በፊዚካሊውን ፊት ደኾነ ማራቶን እኳ ከጎይ ድኽእል አይነት በሁሉ ነገራቱን በአር ዘፊት ደኾነ ሰብ በክርስቶስ ኢየሱስ እንተዘየለ ምስ አምላክ ተዘይታ አሪቆ ግን መጽሐፍ ቅዱስ ከም ዝነግረና ምውት እዩ ስለዚህ ነዞም ሰባት እዚኦሙን ምውት ነርኩም ክብሎም ከሎ ህጅ ከመቃብር ፈንቅልኩም ወጪኹም ማለቱ ደይኮነስ በክርስቶስ ኢየሱስ አብዘይ ነበርኩምሉ ጊዜ ሙታት ይኹም ነርኩም አዳም ካብታይ ትብላ አያዝ ተባህለ ፍረ ዝበል አላ ማአልቲ በታ ማአልቲ ቲአ በስጋ ይሞተን በመንፈስ ግን መይቱ በደሪው ነው ዓመታት ጸልዩሎ ነገር ግን ምስ አምላክ ዝነበረው ርክብ ተቋሪጹ መንፈሱ በቃ ምውት ኮይኑ ስለዚህ እትሞት መንፈሳዊ ሞት እዩ ነዚዩ ጎይታና ኢየሱስ ክርስቶስን ሓደ ወደ መዝሙር ናአሳ አበን ንخብሎ ከሎ ነቦይ ቀቢረ ከመጽልዎ ኖ ሙታት ነሙታኖም ይቅበሩ ይልዎ ስለዚህ እቲ በስጋ ዝሞተውን ሙት እዩ ቀብሪሉን ዝኸይድ ዘለውን በመንፈስ ሙት ስለዝኾነ ሙታን ነሙታቶም ይቅበሩ ይልዎ አደ በስጋ ዝሞተ ሰብ ምላሽ ክህብ አይክእል ምክንያቱ ስለዝሞተ በመንፈስ ድማ ዝሞተ ነቲ ሰማያዊ ዓለም ነቲ መለኮታዊ ዓለም ምላሽ ክህብ አይክእል ድምጽ አምላክ ከሰማ አይክእል ቃል እግዚአብሔር አይረድኦን እዩ በቃ ምስ መንፈስ አምላክ ምስ መለኮታዊ ዓለም ምንም አይነት ርክብ የብሉን ህጅስ ኮሙ ይኹም ነርኩም ይዝብሎም ዘሎ እቲ ምክንያት ድማ ክነግር ከሎ በበደልኩምን በአበሳኹምን ብዝብል ያቀሚጥዎ በበደልኩም ዝኾነ ዝተቀመጠ ሕጊ ክንተሐላለፉ ከለና ክንሰግሮ ከለና በደል ይባሃል ክንገብሮ ዝግባአና ድማ ደይገበርናዮ ሚስን ደማርክ ድብልዎ ክንመልኦ ዝነበረና ክንገብሮ ዝነበረና ነገር ዘይ መግባርና ድማ አበሳ እዩ ስለዚህ በበደልኩም በአበሳኹም ሙታት ይኹም ነርኩም በግብርኩም በድልኩም ዘይ ገበርኩምሞ ክትገብርዎ ድማ ዝግባአኩም ዝነበረ ነገር ወነሩ
بون موتان كوينكم نيركم ازذكروا يبل سالساي دما فطرتاوي سب كمايو زمسل اندريلنا كابز كفل زي نرخبو نجر دق قطعا نيركم يبل أرى ببدلكمن بأبساكمن بت زتحلالفكم مو بدل دما بت زي جبركم مو كتجبروا وجناز نبركم أبسا نسوت راي دما ديكونس أرى بفطرتكم سي دق قطعيهم نيركم باي نيتشر انتي مالتيو كاب أدم بزورسكم مو هاتيات سي هاتياتنيا وينكم نيركم دق قطع نيركم بفطرتكم أدماوي هاتيات دبها النجرسي وريسنا إنا سب جنا كفتر كله كولد كلوس بهاتياتيو زفتر إنوي بهاتيات أنا زتنا خمس بلو داويت زيابير أملاق تصادق سلزغونا مس هاتيات منهم أين تبرت كلوز لزي كأل سب كاب ودقة نتودكت نتهاتيات دما ككتسع سلزنبرو سلزي أبتحت فردي أبتحت قطع ناي أملاق زنبرنا مخانو يزخاخرنا باولوس أبزن سلسته تقصدات هجي نزم دبز سريحلنا باولوس بزعبازن منفساوي بركاتات قدم مزرابو قدم تزرخبنا يوم مدحان تزرخبنا يو ጸጋ مغلاصو ابزن سلسته تقصدات ملس يلنا نغزاقسنا كابي كمز وصانا كنذكر كمي كمز نبرنا كنفلط زمدبزي اقميطلنا زي بايتازي اقميطلنا ابندا ورقي دشيطو ገዛ ክንገይድ ከሎና እቲ ወርቂ አብሪቅሪቅ አብዝብል ጨርቂ አይኮነን ዘቀምጥዎ መብዛሕቱ ግዜ ኣብ ጸሊም መደብዮም ዘቀምጥዎ ንምንታይ እንደሪልና መታነት ወርቂ ድዩ ትብሩር እቲ ዳይመንድ ጎሊሁ ጸቢቆ ክራአየና መታን ማለት እዩ እጂ ድማ ጳውሎስ እዚ ጸጋና እግዚአብሔር ዝረኸብናዮ መንፈሳዊ በረኸት ዝረኸብናዮ ምድሃን بدب جيرو قوليه غرعنا متانسي أنصيفو انت أنصيفو كابي كم زوج أنا من كم زنبرنا كنذكر جيرونا نزي مسنجرنا أم بارهجي نبتي كابكوزرا 4 جميرو دما زرغبنا يو هيوت بكريستوس يسوع زلو سب دما انتي كم زمسل يرينا بكريستوس يسوع زلو سب دما سلسته حسابات كابو كندرينا قدميو غنا ازي برغت ازي بغمي كم زرغبنا يو حلف لفيلو ابتن قطرتات ينغرنا يو تمخنياتوس انتي كم زغونه وي دما كم منتي زتلعلس زمن فساوي بركات كم زرخبنا زدهنت زي كما يجرونا بانا خمس مصه ينغرنا يو 4 ነገራት አለው ሞ ነዚህ እንጠሬስና ናብዘን አንቶ ይዝበልኮ ናብተን ሰለስተ በክርስቶስ ኢየሱስ ዘሎ ሰብ ሕጂ መንነቱ ዝገልጹ ሐሳባት ክንከይድ ክንሪና እቲ ምኽንያት ክነግረና ሁሉ እንታይ ይዝብለና ሓደ እቲ በምህረት ሀብታም ዝሆነ አምላኽ ነዚ መንፈሳዊ በረከት እጅ ክንወርስ ዝኸአልና مدحان نبانا غمتس زخاله بكريستوس يسوع زرخبنا يو زبله كل برغت درخبنا لو مغنيات نايغزا ارسنا صاري نايغزا ارسنا اقمي كابانا زغونه نجر ايكونن بمهرتيو ات بمهرت حبتام زغونه املاح كاويو ازي برغت زرخبنا يو يسوع كريستوس غويتاي قلاي دما زبلنا با زفقرنا اباي فقرو يبلنا فقريو كريستوس يسوع كاب سماي كمص كدحننا ملغنتو كم من زق كيرايه ملك باريا وسيدو نابزا مدرزي ازمص اب قرانيو مسقل كوئل زغبرو سل حاطياتنيا سب نሁሉ ዋጋ ዘኸፈለሉ ምክንያት ኢየሱስ ክርስቶስ ናብዛ ምድርዚ አመጽዩ አመስቀል ክውል ከሎ ከም ንፈልጦ ብዙዩ ተሰቂው በሰብሲ ብዙ ምጽራሪው ገጥምዎ ኩሉ ግና ዘኸፈሎ ዋጋታት ንምንታ እዩ ተተኸፊሉ እንደርኢልና እትምላሽ ፍቅሪው እትአባይ ፍቅሩ ይብሎ እዚ መንፈሳዊ በረከት እዚ ክንድረከብ ዘኻልና ስለቲ አባይ ፍቅሩ ከም ዝኾነ ይነግረና ሳልሳይ ድማ ህያውነቱ ይብለና مسونا تنسأنا بزمت زمنات بهياونتو يبلنا زتنسأنا
ብህያውነቱ እዩ ራብኣይ ድማ ጸጋ እዩ ብሉጽ ሓብቲ ጸጋኡ ብክርስቶስ ኢየሱስ ኣባታትና ምእንቲ ኸርኢ እዩ ዝድሃና መንፈሳዊ በረኸታት ኩሉ ክንረክብ ክንወርስ ዝገበረና ኣምላኽ ንምንታይ እዩ እንደህልናስ ጸጋ እግዚአብሔር ካብ ጸጋ እግዚአብሔር ዝተላዕለዩ ዝበረኸት እዚ ክንረክብ ድኸኣልና እግዚአብሔር ይመስገን ባህርጅ በክርስቶስ ኢየሱስ ዘሎ ሰብ ዝረኸቦ መንነት ዝሐድሽ ፍጥረት ሰለስተ መንነቱ ክንርኢ ቀዳማይ ሕያው ንኣና በበደልና ሙታት ከሎናስ ምስ ክርስቶስ ኢየሱስ ሕያዋን ገበረና እዩ ዝብል ኣቀዲምና ከም ዝራእናዮ ፍጥረታዊ ሰብ ምውት እዩ ነይሩ እቲ በክርስቶስ ኢየሱስ ዘሎ ሰብ ግና ሕያው እዩ ቀዳማይ ነገር ሕጂ ሕያዋን ስለ ዝኾንና ነቲ ናይ መንፈሳዊ ነገር መለኮታዊ ዓለም ክንሰምዕ ሪስፖንድ ክንገብር ንኽእል ኢና ምኽንያቱ ሕያዋን ገይሩና ኣሎ መንፈስናስ ተንሲኡሎ እግዚአብሔር ይመስገን ስለዚ እቲ በክርስቶስ ኢየሱስ ዘሎ ሰብ መጀመርያ መንነቱ ሕያው እዩ ሕያዋን እዩ ገይሩና ሕጂና ኣምላኽ ድምፁ ክንሰምዕ ቃሉ ክንሰምዕ ምስቲ መለኮታዊ ዓለም በቃ ርክብ ክህልወና ሕብረት ክህልወና መታ ሕያዋን ኮይንና ኢና ደጊም ሙታን ኣይኮንና እግዚአብሔር ኣምላኽ ዝተመስገነ ይኹን ካልኣይ ድማ ምስ ክርስቶስ ኢየሱስ ተንስኡ እዚ በክርስቶስ ኢየሱስ ዘሎ ሓድሽ ሰብ ሕጂ ንነብሮ ዘለና ህይወት ናይ ትንሣኤ ህይወት እዩ ምስ ክርስቶስ ኢየሱስ ሓቢርና ተንስኢና ኣለና እግዚአብሔር ኣምላኽ ዝተመስገነ ይኹን ኣብ ምዕራፍ 1 ብዛዕባ ትንሣኤ ክዛረብ ከሎ እቲ ሕልፊ ዘለዎ መንፈስ ንክርስቶስ ኢየሱስ ካብ ሙታን ዘተንስአ ብምባል ብዛዕባ ትንሣኤ ናይ ጎይታና ኢየሱስ ክርስቶስ ጥራይ ዝነግር ኣብ ምዕራፍ 1 ምዕራፍ 2 ክንመጽእ ከለና ግና ለካስ ክርስቶስ ኢየሱስ ክትንስእ ከሎ በይኑ ኣይተንስአን ንህናውን ምስኡ ነርና ኣብ ውሽጡ ነርና ነዚዩ ዛ ጳውሎስ ድፈትዋ ሓረግ ብክርስቶስ ኣብኡ ዝብል ቃላት ደጋጊሙ ዝጥቀም ምኽንያቱ ክርስቶስ ክትንስእ ከሎስ ንህናውን ኣብኡ ስለ ዝኾንና ስለዚ ኣብ ምዕራፍ 1 ብዛዕባ ትንሣኤ ክዛረብ ከሎ ናይ ጎይታና ኢየሱስ ክርስቶስ ናይ ክርስቶስ ኢየሱስ ምትንሳእ እቲ ሕልፊ ዘለዎ ሓይሊ ኣብኡ ተገሊጹ እዩ ዝብለና ኣብ ምዕራፍ 2 ግና ምስውን ኣተንሳኣና ኣብቲ ዝመጽእ ዘመናት ብህያውነቱ እቲ ብሉጽ ሓብቲ ጸጉ ብክርስቶስ ኢየሱስ ኣባታትና ምእንቲ ክርአ ይብሎ እቲ ሕልፊ ዘለዎ መንፈስ ብሓይሊ ንክርስቶስ ኢየሱስ ኣተንስኡ ህያውነቱ ክገልጽ ድማ ለካ ንሕናውን ምስ ክርስቶስ ኢየሱስ ተንሲእና ኢና እግዚአብሔር ኣምላኽ ዝተመስገነ ይኹን ስለዚ ተኻልኣይ ነገር እዚ ሓድሽ ሰብ ብክርስቶስ ኢየሱስ ዘሎ ሰብ ድረኸቦ ነገር እንታይ እዩ እንደህሪልና ምስ ክርስቶስ ኢየሱስ ተንሲኡ ናይ ትንሣኤ ህይወት እዩ ሕጂ ንነብር ዘሎና እግዚአብሔር ኣምላኽ ዝተመስገነ ይኹን ሳልሳይ ድማ ኣብ ሰማያት ተቐሚጡ እዩ እዚ ብክርስቶስ ኢየሱስ ዘሎ ሰብ ሕጂ ኣድራሽኡ ኣብ ክርስቶስ ኢየሱስ እዩ ኣብ ሰማይ እዩ ምስኡ ተቐሚጡ ከም ዝኾነ ይነግረና እግዚአብሔር ኣምላኽ ዝተመስገነ ይኹን ምስኡ ኣቐመጠና ይብል እግዚአብሔር ይመስገን ሕጂ ቦታና ኣብ የማን ኣቦ ምስ ክርስቶስ ኢየሱስ እዩ ኣብ ብሉይ ኪዳን ኣብ ቤተ መቅደስ ካብቲ ዘይነበረ መገልገሊ ሓደ ወንበር ኣይነበረን መቐመጢ ኮፍ መበሊ ኣይነበረን ምክንያቱ ካህናት ይኣቱ ከኣቱ ከለው በቃ ንኣገልግሎት እዮም ዝኣቱ ምግልጋል ጥራዩ ነገሮም ዝነበረ ኣብዚ ግን እንታይ ይብለና ኣሎ ንኣማንስ ወሲዱ ምስኡ ኣቐመጠና ክርስትና በዚሁ ዝጅምር ኩሉ ሃይማኖታት ጀነራላይዝ ዝገብር አይኖ ጠቅልል ብዝበለ መንገዲ ሕማቅ ግበር ዝብል ሃይማኖት የለን ኩሉ ግበር ስራሕ ሰናይ ግብር ዘበለ ኩሉ ግበር ፈጽም شو أبز مدرسي مسرح كم زجبر لما بسماي تزجبر كايو ترايو تمزينو ككفلك كايو ناي كله هيمانوت تمرتن أبزي كريستنا جنا بكريستوس يسوس زليك كذب بلغلو نمدحنا أغا تفتيمويو حجينا أرف
ተቀመጥ ኩሉ ተፈጽሙልካ እዩ ብዝብል እዩ ዝጅምር እግዚአብሔር አምላክ ዝተመስገነ ይሁን it is done ብዝብል እዩ ዝጅምር ስለዚህ እትሳልሳይ በረኸት ወይ ድማ እትሳልሳይ እዛ ሓድሽ ሰብ ዝረኸቦ ነገር ኣብ ሰማያት ምስ ክርስቶስ ኢየሱስ ምቕማጥ እዩ እግዚአብሔር አምላክ ዝተመስገነ ይሁን እዚ ድማ በኸመይ ዓይነት ከም ዝረኸብናዮ እንተ ወይ ኣርባዕተ ምኽንያታት ገሊጽ ኣለኹ ቁጥር 8 9 ድማ ደጊሙ ነዚ ነገር እዚ ብሩህ ይገብረልና ሓደ እኳ ከይምካሲ ካብ ግብሪ ኣይኮነን እሞ ብእምነት በጸጋ ኢኹም ዝደሃንኩም እዚ ኸኣ ውህበት ኣምላኽ እምበር ካባኻትኩም ኣይኮነን ይብለና ስለዚ እዚ ህይወት እዚ በክርስቶስ ኢየሱስ እጅ ዝረኸብናዮ ህይወት እዚ መንፈሳዊ በረኸት እንታይ እዩ ተይልና ውህበት ናይ ኣምላኽ ማንም ክምካሃሉ ዘይክእል ኣነ ብጻዕረይ ኣነ ብኸምዚ ረኺበዮ ዘይብል ኢድ ሰብ ዘይተሓወሶ ኣምላኽ ባዕሉ ዝወድኦ እግዚአብሔር ግና ከም ህያብ ገይሩ ዘምጻልናን ዝሃበናን ነገር እዩ እግዚአብሔር አምላክ ዝተመስገነ ይሁን ህያብ ድማ እምበኣር በቃ አመስጊንካ እትቀበሎ ነገር ምንም ዝገበርናሉ ነገርሲ የብልናን ስለዚህ ሓደኳ ከይምካህ ካብ ግብሪ ኣይኮነን በእምነት በጸጋ ኢኹም ዝደሓንኩም ይብለናል እግዚአብሔር ይመስገን ከም ተቀድምና ድራእናዮ ሙታት ነርኩም እኮ ይሉናል ሙት እንደህር ነርናስ ንግን አመን እኮ ንግን ቅበል እኮ አተንሲውና ንሱ ህያው ገሩና እዩ ክኢልና እምበር ሙት ዳ ምላሽ ክህብ ዘይክእል ስለዝኾነ ምንም አይምረኸብናን ስለዚህ እቲ ዝኾነ ዘበለ ሁሉ በምህረት አምላኽ በጸጋ አምላኽ ውህበት ናይ አምላኽ ምዃኑ ይነግረና እግዚአብሔር አምላኽ ዝተመስገነ ይሁን ቁጥር 10 ድማ እምበኣር በዚህ ጌርናይና ንወድ ከምዚ ይብለና ፍጡራቱ ይናሞ ነታ አምላክ ክንመላለሰሉ ቀደም ዘዳለው ሰናይ ግብሪ በክርስቶስ ኢየሱስ እተፈጠርና ኢና ይብለና ህጂ ካብ ቀደም አምላኽ ዝመደቦ አሎ ይዝብለና አምላኽ ዝመደቦ ድማ በክርስቶስ ኢየሱስ እንመላለሰው ኢሉ ዘዳለው ሰናይ ግብሪ አሎ አብተላአለ ክንርኢ ከለና ንመላለስ ነርና ግን እትምመላስ ተሐለቃ ስልጣን አየር ይነሩ እጅግና እትምመላስ ከም ተሐለቃ ስልጣን አየር ደይኮነ በቲ በክርስቶስ ኢየሱስ ካብ ቀደም ዝተመደበልና ዝተተሐዘልና ብኡ እንመላለስ ሰባት ክንከውን ክኢልና እግዚአብሔር አምላኽ ዝተመስገነ ይሁን እዚ ሓድሽ ሰብ ዝኹሉ ዝበልናዮ ነገራት ምስረኸበ እዚ ሓድሽ ሰብ ቀደም ግዙአት ይኹም ነርኩም ሙታት ይኹም ነርኩም ደቅ ቆጣ ይኹም ነርኩም ሕጂ ግና ሕያዋን ምስ ክርስቶስ ኢየሱስ ድማ ዘተንሳአኹም በትንሳኤ ህይወት ተመላለሱ ኣብ ሰማያት ተቀመጥኩም ሰባት ሕጂ ዝሓድሽ ሰብ በክርስቶስ ኢየሱስ ሕያው ዝኾነ ምስ ክርስቶስ ኢየሱስ ዘተንሳኤ በትንሳኤ ዝመላለስ ምስኡ ኣብ ሰማይ ተቀመጠ ሰብ ክመላለሰሉ ዝግባእ ህይወት አሎ እዚ ካብ ውሽጥ ለውጥ ስለዝመጸ ኣብዚ ውሽጥና ሓድሽ ሰብ ስለዝተፈጠረ ሕጂ ክንመላለስ ነተሰናይ ግብሪ ክንገብር በተሰናይ ግብሪ ሰናይ ግብሪ ክንፍጽም ክንመላለስ ንኽእሊና እግዚአብሔር አምላኽ ተመስገነ ይሁን ምኽንያቱ ድማ እንታይ እንደሪልና ሓድሽ ሰብ ስለዝኾንና ኣብ ውሽጥና ለውጢ ስለዝመጸ እግዚአብሔር አምላኽ ዝተመስገነ ይሁን ከምቲ ተፈጥሯዊ ሰብ ኃጢአት ንምግባር ባህሪው ድኾነ ምንም ዘይደንቕ እቲ በክርስቶስ ኢየሱስ ድማ ዝዳሓነ ሓድሽ ሰብ ድማ ሰናይ ግብሪ ምግባሩ ድማ ይደንቕዩ ግድን ይኽመጽ ምስ ዳሓነ ሓደ ሰብ ብድህሪው ኣስኢቡ ድማ ሰናይ ግብሪ ክኽተሎ ክመጽዩ ከምቲ ኣብ ግዜ ማይ በርቂ ይኸውን እቲ ብርሃን ይመጽእ ብድህረት ብርሃን ድማ ትበርቂ ኸውን ከሎ ትነጎዳ ድማ ይመጽእ ምክንያቱ ላይት ስለዝቕልጠፍ እሱ እንድሕር መጽኡ ድማ ከም ዝመጽእ ፍሉጥ ልክ ከምኡ ድማ ሓደ ሰብ በክርስቶስ ኢየሱስ አሚኑ ዳግም ምስተወልደ እዛ ሓድሽ መንነት ስለዝረክብ ሰናይ ግብሪ ድማ ሲኢቡ ከም ዝመጽእ ናቹራል ከም ዝኾነ ንፈልጥ እግዚአብሔር አምላኽ ተመስገነ ይሁን ስለዚህ ኣብዚ ክፍለ እዚ ጳውሎስ ኣብዘን 10 ጥቅስታት ከም ዝራእናዮ ቀደም ዝነበረና ህይወት ሕጂ ድማ በክርስቶስ ኢየሱስ ዘለና መንነት
ነጊሩና እዩ ዝውድእ እግዚአብሔር ይባርኩም ኣብ ዝቕፅል ዘሎ ሰሙን ካልኣይ ክፋል ናይ ምዕራፍ 2 ክንቅፅል ኢና ጎይታ ኢየሱስ ይባርኩም እግዚአብሔር ይባርኩም